أرسط زينام قدم المنستر أبي أحمد مستوكلتي ممهران زتيرا ኢትዮጵያ በዝወገነቶም ውጽኢታዊ ሪፎርምን ብዝተፈጥረ ጥንኩር ርክብን ካብ ዓለም ለኸለ ገስቲ ገንዘብ ኣብ ታሪኽ ትዝለዓለ ደገፍ በጀት ምርካባ ተገሊጹ ካብ ወጻኢ 242 መንገደኛታት ኣሳፊራ ዝነበረት ኣውሮፕላን ህንዲ ከም ዝተሓምሸሸት ተገሊጹ علت حموس حميشت سنة كلتشحن عصر شوعتنا متمرت مشت ساعات حدا عقلو نابخم زحرنا يوم أدزينا إتبي تقرنيا حيزنا لكم قريبنا لنا كمي تمسيو كورات تملكتي مزيناتات جيتها شوالو مساهم كسنحي سنة مكتال نكون لكم تمنيتنا عيو فلما حصرت زيناتات قدم المنستر أبي أحمد مستوكلتي ممهران زتيام قدم المنستر أبي أحمد لومي كامل لا يتوبيا مستوصاص وتوكلتي ممهران كزتيام እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ከም ዝበልዎም ምስ ዝተፈላለዩ ዓውድታት ንገብሮ ዘተ ብምቕጻል ሎሚ ካብ መላእ ኢትዮጵያ ምስ ተውጻጽኡ መምህራን ዝለዓሉ ጉዳያት ብምድማጽን ንትልሚ ስራሕና እታወት ዝኾኑ ሓሳባት ብምውሳድን ዘተ ገይርና ኢሎም ዘተኣኻኽብ ዛንታ ብዝበለጸን ምስፋሕ ኣብ ህንጸት ሓበራዊ መንነት ብትኩረት ምስራሕ ይግባእ ተባሂሉ ሰሞያ ሚዲያን ኮሙኒኬሽንን ዘተኣኻኽብ ዛንታ ብዝበለጸን ምስፋሕ ብትኩረት ምስራሕ ትጽቢት ይግበረሎም ኢሎም ሓላፊ ዘፈር ህዝብን ዓለም ለኸ ርክብን ፓርቲ ብልጽግና ዶክተር ቢቂላ ሁሪሳ ድሕሪ ሓቂ ዘበን ምስ ፍልጠትን ሓቅን ብዝብል መሪ ሓሳብ ኣብ ሰመራን ኣመራርሓ ክልል ዓፋርን ሰሞያ ሚዲያን ኮሙኒኬሽንን ስልጠና ተዋሂቡ ዶክተር ቢቂላ ሁሪሳ ኣብቲ እዋን ኣብ ዝሓለፉ 7 ናይ ለውጢ ዓመታት ዘተኣኻኽብ ዛንታታት ብዝበለጸን ምስፋሕ ከምኡውን ኣብ ህንጸት ሓበራዊ መንነት ትኩረት ብምግባር ክሰርሕ ጸኒሑ ኢሎም በዚ እውን ህብረ ብሔራዊ ሓድነት ጉዕዞ ድልድል መሰረት ከም ዝነበረ ብምሕባር ኣብ ድሕሪ ሓቂ ኣብ ዘሎ ዘመን ሓበራዊ ሕውነት ኣብ ዘዕብዩ ጉዳያት ትኩረት ምግባር ከም ዘድሊ ገሊጾም እቶም ሰሞያ ሚድያን ኮሙኒኬሽንን ኣብ ናይ ለውጢ ዓመታት ዝተረኸበ ውጽኢት ኣጠናኺሮም ክሕይሉ ከም ዝግባእ ምትሕስሳቦም ጸብጻብ ግልጋሎት ዜና ኢትዮጵያ ኣመላኺቱ بمحدار كتما أديس أباب قصالي 9 معلتات زسرحو سراحتات لمعات أمرارحة بقرات نتكسات في قباء كبلا كنتبا محدار كتما أديس أباب داني شابي قليسان كنتبا داني شابي قصالي 9 معلتات زسرحو تلمتات من قصقاس بزملكت نقولهم أمرارحة كتما أنفت سراحة بزهب على الأوان كم زبالهم أديس أباب نبرتا سلوت زت أمامن كل مداون قلقالوت نمهاب بتخرت الناس رحت مخانا حبيرا نزيو وناب سفلالي وانات حدشتي انشيتيبات بمتكبار ننبرتي أديس أباب متشو نمقبار بمتحبار نات سرح مخانو أغنزيبن أب 9 معلتات من قصقاس أب حرشا كتماتات حملواي أسر سراحتي سرناي تكبار كرمتي نمسرح كمون نهر واقع داغان مقصصار بتخرت كسرحيلن كاب زحليفو كالا يزور لمعات كوريدر نمززام اتوت نمعباي هنصت عبيتي بروجكتات كقلاطف عدل سراح كفترن فتحو قلقالوتا مسلات بتخرت كسرحيو كبلام تزاريبن ابتي من قصقاس زي تتلمو تكبارات بعوت نمززام امرار حاب زتواددن زي تناببن ملكعو بمن قصقاس تربحنت حزبي كرغاغز كم زلوم اتحساسيبن نزيد ما صبوق يغريتا نزيد ما طبوق سرعه تقفن كتتلن مزرقاح كم زقباء مقلاصن دايركتور من محدار اونلاين ميديا اب بيت صحفه كنتيوا بريس سكرتاريات بروكسو يلما غليصم اتي من قصقاس كاب 5 سنه كساب اغمين 2010 شوعتنا امتمرت اب زلو معلتات زازه من تخون 10 8 تبايتي تغبارات كايديوم تباهيل الله
أب حتى بر بحري إثيوبيا بمسارات تسرح سرحتي جبوت وصيتات الرئالو كبلو مهوران قليصام أب حتى بر بحري إثيوبيا بمداركتي أكلاتن عالم لخت أكلاتن تقبلنا نكركب بمسارات تسرح سرحتي جبوت وصيتات الرئالو يلوم مهوران مسيفانا ميديان كوربوريشنز أن حز جبروت مهران تي حتى بر بحري إثيوبيا بهرا وزعباكا بزخنا يكون أوان نعقب قوله وتعيلم تي قدايز عنتو فتاري هاجراتون بقربان خكتات لو مقبار كم استقالة تزاربهم أب عالم لخ عداقا نقدنا قلقلوت النمئتاو بر بحري مركابن إثيوبيا وساني قداي كم زخنا قليصم إثيوبيا عالم لخ حق مسارت بمقبار تقربو زي حتى بر بحري ببركة عالم تقبالنت نارخبه ممسؤون اتو مهران أبريهم ممهر بوليتيكان علم الخركبن تمراماري قدات أفريقان يونيفرسيتي ولايتا سودو دكتور نقاطو أببا من قصي أبز حلفو 3 عامتات زين كأزنا برحتو بالربحري ناي حزب ديليت مسارت غير ويلم ناي تي قداي بهراوي أجنداتاتون كاب زخون يكون اوان نعقب قوليهم وصو أرديهم إثيوبيا كاب بحري مرحقا يفتحاو كم زخون زغلص ودما ممهرن تمرامارن بوليتيكان علم الخركبن يونيفرسيتي واتشامو اندال مولاتويم إثيوبيا أب تاريخ أبر بحري زي نبرا سمن مملاس منم زخل كلا نجر كم زي لقليتهم علم لخا حقون زي دقفو كم زخنم اتوم مهران تزاريبهم أيت تصفاي نواي مكتل أبو منبر هجراو بورد مرسا إثيوبيا كوينوم تشيمم بايتوكل تزبي أبز سالت مبل 36 سرع أخيبو شاد شاي زور رابع عامة مرارحة هجراو بورد مرسا إثيوبيا شومتات ديوم بمسرة زي أيت تصفاين واي مكتلابو منبر هجراو بورد مرسا إثيوبيا كوينوم تشيمم بتوساقي أيت تخليتي مثلا ويزرو نسيم علين أولات مرارحة سراح بورد مرسا غيرو شيمو لهم سمويا مرخب تحفاشا ماخلاي إثيوبيا زركب بوتاتا توريست عدت يسالط اللوم كاب سفلاليو مرخب تحفاش توصاصو سمويا ماخلاي إثيوبيا زركب بوتاتا توريست عدت يقبر اللوم توم سمويا أبتي زوبا زركب بهلاو مسحبات حويسو أبزوبا قراغي زركب بهراو بارك جيبي شلقو عدت غيرم بهراو بارك جيبي شلقو أبتي كل زركب بحتاوي بارك انتخون أبوشتو ملكام دراون تفتراون مسحباتن ترويست تمرات يكون يقبرون يخون برتي باركن كم زيز أمسلو مسحباتن كم مباصح توريستنا مخان عقمهم لعلكوا تخونم مفلات بزي مسرحو قبو قصري بصحتي زي متنقادو تقليصهم كمون أب فلي ورداك أبين ماخل باهلن توم سمويا مرخب تحفاش عدتا كايدهم تي بمنستر توريزم زي مراح قوجلا عدت مرخب تحفاش نتوم مسحباتنا مللاي زي علم مخانو تقليصهم بعد زينا يتبي تقرنيا مكتالكم تركبوا كورات تخاتل تمارسكم سلا تكتاتلونا نمسكنكم حزون مسانا صلحو بزرزرنا بزحرنا يوم زيناتات كنسجرنا إثيوبيا بزوجنتهم وصيتاو ريفورمن بسفترة أنكر ركبن كاب عالم الخلق قستي جنزب أب تاريخ تزل على دقف بجت زرخبت أب كل تشحن عصر شوعتن بجت عامة مقانو منستر جنزب أحمد شديد زاربهم توم منستر نزجلسو أب بيت مخري فيدريشن زت بجت دقوما ترخيبهم مبرهي أبزهاب الأوانيو አሁን ባለፉት አንድ አመት ዘንድሮ ማለት ነው ኢትዮጵያ ከፍተኛውን በታሪኳ أبز عمت إثيوبيا أب تاريخا لعل حجز بجت رخبتلو عمتيوم قدامي IMF ذهبوا جنزب نشرف وصعت راح زي كونس استوسنة نبجت كنت كم فقيدولنا بنك عالم كسب كل تنتو 5 بليون دولار كل يوم DP بحادة تدميرو حجز بجت زرخبنا لوانيو
እዚ ሓገዝ ዝረኸብናሉ ምኽንያት እቲ ቀዳማይ ሪፎርምና ጥንኩር ስለ ዝኾነ ሓገዝ ንሪፎርም ስለ ዝሃቡና ካልኣይ ድማ ፖለቲካዊ ዝሐሸ ርክብን ዝሐሸ ኩነታት ሃገር በአንጻር ሰላም ስለ ዘሎን ሓፈሻዊ ስራሕ ሪፎርም መንግስቲ ኢትዮጵያ ጥንኩር ሰላም ዘላቕነት ኣብ ዘለዎ ህንፀት ሃገር መንግስቲ ኣብ ዝሰርሖ ስራሕ ዝሐሸ ምርዳእ ስለ ዘሎ ውፅኢት ስራሕና ምዃኑ ክረአ ይግባእ እዚ ድማ ናይ ኩላህና ውፅኢት ስራሕ እዩ የዛ የኛ ስራ ውጤት መሆኑን በደንብ መታየት አለበት ማለት ነው። ይሄ ደግሞ የሁላችንም የጋራ ውጤት ነው። ክልላታ ምውሳኽ እቶት ክሰርሓ ከም ዝግባእ ዝገለጹ እቶም ሚኒስትር ኣብ ፌደራል መሰረተ ልምዓት ፕሮጀክት ልዑል ጥንቃቐን ሕግን ከም ዘድልዩ እውን ገሊፆም። ገቢ መጨመር ላይ ክልሎች ሁሉም በጣም መስራት አለባቸው። ክልላት ኣብ ምውሳኽ እቶት ብጣዕሚ ክሰርሓ ኣለወን ካብ መንግስቲ ፌደራል ምውሳድ ጥራሕ ዘይኮነስ ምንቅስቓስ ቁጠባ ብምግባር ክሰርሓ ኣለወን ኣብ ገለገለ ከባብታት ክልል ፕሮጀክትታት መሰረተ ልምዓት መንግስቲ ብልዑል ኩነታት ዘተዓናቅፍ ስራሕቲ ኣለዉ ናይ ነዳዲ ዲፖ መሬታት ታክስ ይግበርለው ኢንፍራስትራክቸር ልኡኽቶ ዝዓረፈሎም መሬታት ከይተረፉ ታክስ ይውሰደሎም ኣሎ ሓይሊ መብራህቲ ዝዓረፈሉ ጣብያ እውን ክፈሉ ይበሃሉለው እዚ ኣዋጅ እውን ክወፀሉ ይግባእ ጥንቃቐ እውን ይደልዩ ገለገለ ክልላት ንምፍጻም ብቁጥዐ ተላዒሎም ካብ ኣካውንት ትካላት ሓይሊ መብራህቲ ኢትዮ ቴሌኮም ይወስዱ እዮም ታክስ ክእከበለዎ ልክዕ እዩ ግና መሰረተ ልምዓት ፌደራል መንግስቲ ኣብዛ ሃገር መሬት ስለ ዝሰርሑ ጥንቃቐ ክገብር ይግባእ ተሓጋጊዝና ቁጠባ ማክሮ ኢኮኖሚ ብምምዕባል ፍትሓዊ ልምዓት ንምርጋጽ ብዙሕ ክንሰርሕ ኣለና የማክሮ ኢኮኖሚ ሪፎርማችንንም አሳክተን ፍትሃዊ ልማትንም በማረጋገጥ ብዙ መሰራት ይኖርብናል። ናብ ካልእ ዜና እንትንሰግር ሚኒስቴር ትምህርቲ ስርቂ ፈተና ብምትራፍ ፅሬት ትምህርቲ ንምርጋጽ ዝዘርግሖ ኣሰራርሓ ብፃዕሪ ጥራሕ ፈተና ምሕላፍ ከም ዝከኣል ዘገንዘበ ምዃኑ ሚኒስትር ትምህርቲ ፕሮፌሰር ብርሃኑ ነጋ ተዛሪቦም ፕሮፌሰር ብርሃኑ ንኢቲቪ ከም ዝገለጽዎ ስርቂ ፈተና ማሕበረሰብ ኮነ ኣብ ሃገር ልዑል ጉድኣት ዘስዕብ ብምዃኑ ነዚ ብምትራፍ ዝተወሰደ ስጉምቲ ኣብ ማሕበረሰብ ትምህርቲ ስምዒት ተሓታትነት ምፍጣሩ ኣልዒሎም አጭበርብሮ ማለፍ ወይ ሰርቆ ማለፍ ምናምን አጭበርቢርካ ምሕላፍ ወይ ሰሪቅካ ምሕላፍ ማለት ልክዕ ሰሪቅካ ምንባር ትክክል ከም ዘይኮነ ማለት እዩ ብፍላይ ኣብ ዘፈር ትምህርቲ ብስርቂ ብምጭብርባር ዝርከብ ፍልጠት ዘይብሉ ሰርቲፊኬት ዝርከበሉ መንገዲ ማለት እዩ እዚ ድማ ጽቡቅ ይኮነን እቲ ገይጉ ፍልጠት ዘይምህላው ጥራሕ ዘይኮነስ እቲ ሰርቲፊኬት ፍልጠት ኣለዎ ስለ ዝብል ምንም ከይፈለጥካ ፍልጠት ኣለኒ ኢሉ ዝሓስብ ክፋል ሕብረተሰብ ኢና እናፈጠርና ዘለና እዚ ንሕብረተሰብ ብጣዕሚ ዝጎዲ እዩ ከም ጸብጻብ ሪፖርተርና ሚፍታሕ ዓብደልቃድር ኣብ ቀጽልቲ ዓመታት ሙሉ በሙሉ እቲ ፈተና ብበይነ መረብ ንምሃብ ዘኽእል ምድላዋ ምግባር ምዃኑ እውን ፕሮፌሰር ብርሃኑ ነጋ ተዛሪቦም መጀመሪያው ወጣቶቹ ተማሪዎቹ በቀላል አጭበርብሮ ወይም ፈለማ መናእሰይ ተማሮ በቀሊሉ አጭበርቢርካ ሸዊድካ ወይ ሰሪቅካ ምሕላፍ የለን ዝብል ነገር እንትፈልጡ ምጽናዕ ይጅምሩ መምህር እውን አጭበርቢረ ክሕልፍ እየ ዝብል ከምዘየለ እንተፈሊጡ ተማሃሮ ምክትታል ይጅመር ዳይሬክተር ቤት ትምህርቲ ሱኢሉ ኩሎም ሰሪዖም ሓሊፎም ካብ ምባል ብትክክል ተመዚኑ ዝሓልፈሉ ኩነታት እንትህሉ ዘሕለፍካ እንታይ እንዳገበርካ ነርካ ክበሃል እዩ ናብ ካልእ ዜና እንትንሰግር ልምዓት ኮሪደር ከተማ ጽባቐ ከተማታት ካብ ምጽባቕ ብተወሳኺ መነባብሮ ሰባት ኣብ ምዝማንን ዕድል ስራሕ ምፍጣርን ዝለዓለ ረብሓ ከም ዘለዎ ነበርቲ ድሬዳዋ ገሊጾም ኣብ ድሬዳዋ ከተማ ዝሳለጥ ዘሎ ፈላማይ ዙር ልምዓት ኮሪደር ሙሉእ ንምዝዛም ርብርብ ይግበር ምህላውን ተሓቢሩ ዛይድ ተስፋይ ንዘዘራረበቶም ኣባደመቀ ልምዓት ኮሪደር ኣብ አዲስ አበባ ተጀሚሩ ናብ ካልኦት ከተማታት እናሰፍሐ ዝርከብ ፕሮጀክት እዩ ኣብ ከተማ ድሬዳዋ ብፈላማይ ዙር ዝሳለጥ ዘሎ ልዕሊ 8.5 ኪሎ ሜትሮ ፕሮጀክት ልምዓት ኮሪደር ኣብ ዝሓፀረ እዋን ዕውት ብዝኾነ መንገዲ ንምፍጻም ርብርብ ይግበር ምህላው ተሓቢሩ 14 ሰዓት ኢና ንሰርሕ ዘለና ካብ ፎርማን ጀሚሩ ካብ ሳይት ኢንጂነር ይብን ዋላ ና ዴይሊ ሰራሕኛ ብፕሮግራም ና ዓለም ወጾም ነው ና ቀጥርኒ ይብን ዋላ ለይቱ ና ሰርሑ ለሓድሩ አጋጣሚ ከሰኻትም ተገናኹም ሁሉ ሰዓት አጋጣሚ ለይት ይሆነን በለይት ትሞጽ ነይርኩም ደንብ ትሪዎም ነይርኩም ይብን ለይት ላይ ዕረፍት ይብሎም ፀሓይ ይብሉን ጠንካራ ሰራሕኛ ነና ዝ ኮሪደር ልምዓት ለዋዓሉ ካብ ጽበይዎ ብላዕሊ ፍጥነትና ጽሬቱ ብላዕሊ ይስራሕ ዘሎ እዞምና ታሪካዊ ነበሩ ቦታታት አቶም ተሌፍረስናይ እሳቶም አት ግሎሪፋይ ብልገብሩሉ ወይም ናዝ ማሕበረሰብ ባህሊ ብደንብ ለንጸዋርቀሉ ስራሕቲ ዝስራሕ ዘሎ እዚ ሓድሽ ተፈለየ ነገር ይኾነ
ابن ولا زما حرسه بتاع دستا تقبلنا زلو از خزللو ኣብ ድሬዳዋ እናተሳለጠ ዝርከብ ፕሮጀክት ልምዓት ኮሪደር ዕድል ስራሕ ካብ ምፍጣሩ ንላዕሊ ጽባቐን መነባብሮን እቲ ሕብረተሰብ ዘዘመነ ምዃኑ ተገሊጹ ለወጣት ለማህበረሰቡ ለነዋሪ ጽቡቅ ናይ ስራሕ ዕድል ዝፈጠረ እዩ ካልኣይ ነገር ደግሞ ያው ሰው ክነብር ከሎ ምቹ ነገር የልየ እዩሞ ዝተመቸ ነገር ምራይ ብዝተመቸ ነገር መንገድ ምኻድ እዚ ዓዊ ነገር እዩ ስለዚ ከም ድሬዳዋ ደግሞ ናይ ሳይክል መንገዲ ናይ እግረኛ መንገዲ ዝበሃል ነገር አብዛኛው ጊዜ አይነበረይን ዝነበረውን ጸቢብ ስለዝኾነ ካዚ ግን ያው ቆልዑ ደቅና ኣሕዋትና ንሕናውን ሳይክል እንቅስቃሴ ብዝገብሩሉ ሰዓት ብነፃነት ዝገብሩሉ መንገዲ ንበይኑ እግረኛ መንገዲ ምዃኑ ንዋዕሉ ንዓና ንነበርቲ ብጣዕሚ ጽቡቕ እዩ ዝኾን ኣብ ዝሓፀረ እዋን ልዕሊ 95 ሚታዊ እቲ ፕሮጀክት ከም ዝተፈጸመ ዝሓበሩ ዋና ዳይሬክተር በዓል መዚ ህንፀት ፈቓድን ቁፅፅርን ከተማ ድሬዳዋ ኤፍሬም ግርማይ እዚ ውፅኢት ኣብ ምምዝጋብ ግደ ዝተዋደደ አመራርሓ ኪላታትን ሰራሕተኛታትን ልዑል መንባሩ ሓቢሮም የስኬት ሚስጥሩ አንደኛው የቅንጅት ሁኔታ ነው ሁለተኛ የአመራር በሳል ሚና አቅጣጫ ሰጭነት ውጤት ነው ሶስተኛ ደግሞ የሥራ ባህላችን ሚስተር ዛዓት ኩነታት መወዳድ ዝተወደበ አንፈትን ትኩረትን አመራርሓ ከምኡ ድማ ስለወጠ ጥንኩር ባህሊ አሰራርሓና ዝወለደ እዩ እዚ ዘረአ 6 ወርሒ ኣብ ዘይመለ ሓምለዋይ ልምዓት መጻወተ ህፃውንቲ መስመር ብስክሌታ መንገዲ ምርኣይ ዝተሳኣኖም ወገናት ሰባት በእግሮም ዝንቀሳቀስሉ ወክ መግበሪ መንገዲ ማዕረፊ ቦታታት ካፌታት ብዝሓዘ መንገዲ ከምዚ ዝረአ ብጽቡቕን ምዕሩግን ኩነታት ተሰሪሑ ይርከብ ልምዓት ኮሪደር ከተማ ድሬዳዋ ብቐጻልነት ከም ዝሳለጥ ተሓቢሩ ኢትዮጵያ ብዝሕርቕ መገዲ ዝሰኣነቶ ዋንነት በሪ ባሕሪ ብዝርርምን ሕጋዊ መስርሕን ንምርካብ በርቲዓ ከም እትሰርሕ ተሓቢሩ እዚ ንምርግጋጽ ኣብ ዝግበር ከይዲ ኩሉ ብጽሒቱ ክፍጽም ከም ዝግባእ ተገሊጹ ኣባይ ደመቀ ኢትዮጵያ ንዝሓለፉ 30 ዓመታት ኣብ ቀይሕ ባሕሪ ዝነበራ ዋንነት በር ባሕሪ ዝሰኣነትሉ መንገዲ ኣብ ዓለም ካብ ዝተረኣዩ ከይድታት ዝፍለ ምዃኑ ይግለጽ ብመዳይዚ ኣብ ልዕሊ ኢትዮጵያ ግፍዒ ከም ዝተፈጸመ ዝገለጹ ቀዳማይ ሚኒስትር አብይ አሕመድ ኢትዮጵያ ታሪኻዊ ዋንነት በር ባሕሪ ዝሰኣነትሉ መንገዲ ዝሕርቕ ምዃኑ እቶም ቀዳማይ ሚኒስትር ኣብ ዝሓለፈ ሰሙን ምስ ቲቪ ኣብ ዝነበሮም ጻንሒት ገሊጾም توسانة تخكل زي مخانو بعنكرو زحبروتهم قداماي منستر قداي بر بحري هتوس مفتح زدليون بزرربن حقاو معقفن ملسن مركب إثيوبيا تقبرو تعري التناخيرا كم تقصلا ملاخيتهم ኢትዮጵያ ኣብ ዞባ ቀይሕ ባሕሪ ዝነበራ ታሪኻዊ ዋንነት ፍትሓዊ ሕቶ ናይ ምልዓል መሰል ከም ዘለዋ ዝሕብሩ ተመራመርቲ እቲ ዓውዲ ብመዳይ እዚ ኣብቲ ዞባ ኣፍ ደገ ባሕሪ ትረኽበሉ ዕድል ዕፁው ዝኾነሉ ምክንያት የለን ይብሉ ወደ 17 ሀገራት የባህር በር የሌላቸው አፍሪካ ሀገራት አሉ 16ቱ ሀገራት ይህን ጉዳይ ሲያነሱ አትሰማም ኢትዮጵያ ያነሳች ያለችው because there has to be some connection ያን ማንሳት የምትችልበት ምክንያት ስላለ ነው 17 ሀገራት አፍሪካ ባሕሪ በር ዘይብለላ እተና 16 ሀገራት እዚ ጉዳይ ገረን ተልዕላ ይስማዓን ኢትዮጵያ ገና እዚ ጉዳይ ተልዕል ዘላ ምክንያት ስለዘለዋ እዩ ታሪኻውን ሕጋውን መሰረት ስለዘለዋ ፍትሓዊ ሕቶ እዩ ኢፍትሓዊ ብዝኾነ መንገዲ ዝሰኣነቶ ነገር ፍትሓዊ ብዝኾነ መንገዲ ሕቶ ምልዓል ትክክል እዩ زدما بهيراون هاجراون ربحان بالرجال زعلمايو ሌሎች አገሮች ከእስያ ከአሜሪካ መተው ጅቡቲና ሬድሲና ኢንዲያን ኦሽን መተው ዛ ቤዝ ያረጉበት ምክንያት ምንድነው ብሔራዊ ጥቅማቸውን ለማረጋገጥ ነው የኛም ደግሞ በጣም ከፕሮክሲሚቲ አንፃር ከታሪክ አንፃር ከህግ አንፃር ሀገራት ካብ ኤዥያን ከአሜሪካን መጽየን አብ ጅቡቲ ወታደራዊ ቤዝ ዘጣሻሉ ምክንያት እኮ ሀገራዊ ረብሐን ንምረጋጋጽ ናትና ድማ በመንጽር ቀርባት በታሪክ በሕጊ ኣብ ቀርን አፍሪካ ዝርከቡ ምሁራት መጽናዕት ካይዶም ሕቶ ኣፍ ደገ ባሕሪ ኢትዮጵያ ግቡእነት ዘለዎ ኢሎም ከም ዝኣምኑ ሙሉእ ብሙሉእ ርግጸኛ እየ መንጽር ታሪኻዊ ቁጠባዊ ጂኦግራፊያዊ ዓሌታውን ሕጋውን ትሕዝቶ ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምውናን መሰልን ዕድልን ከም ዘለዋ ይግለጽ ካብ ግዘ ናብ ግዘ ዝዓቢ ዘሎ በዝሒ ህዝቢ ኢትዮጵያ ብኣቆጻጽራ ኣውሮፓውያን 2030 150 ሚልዮን ክበጽሕ እዩ ተባሂሉ ይእመት እዚ ዝኣክል ህዝቢ ዘለዋ ሃገር ድማ ብዘይ ኣፍ ደገ ባሕሪ ዝተረጋግዐ ኩለንተናዊ ዕቤት ቁጠባ ሃኒፃ ኣብቲ ዞባ ዝህልዋ ብጽዒት ንምፍጻም ኣዝዩ ዘጸግም ከም
ዝኾነ ይግለጽ። በጂኦግራፊካል ፖዚሽናችንም በህዝብ ብዛታችንም በታሪካችንም ብጂኦግራፊያዊ አቀማምጣናን ብበዝሒ ህዝብን ብታሪክናን በር ባሕሪ ክንረክብ ይግባና እዩ። ብዙይ ዝኾነ ክፍፍል መላ ኢትዮጵያውያን ኣብዛ አጀንዳ እዚ ብሓባር ክሰርሑ ኣለዎም። ከቀይ ባህር አካባቢ ካሉት ሀገሮች ጋር ያለን ታሪካዊ ግንኙነት ምስ ሃገራት ከባቢ ቀይሕ ባሕሪ ዘለና ታሪኻዊ ርክብ ኣዝዩ ነዊሕ ምምስሳላት ባህልን ቋንቋን ኣሎ። ኣብዚ ከባቢ ዘለዉ ጸገማት ንኢትዮጵያ ዝምልከቱ እዮም። ቁጠባዊ ጸገም፣ ጽዕንቶ ለውጢ ኩነታት ኣየር፣ ጸገም ድሕንነትን ፍልሰትን ዝኣመሰሉ ጸገማት ኣለዉ። ነዞም ጸገማት እዚኦም ንምፍታሕ ኣብ ዝግበር ጻዕሪ ግደ ኢትዮጵያ ኣዝዩ ወሳኒ እዩ። ኢትዮጵያ ኣብ ዞባ ቀርኒ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዚኡ ኣብቲ ዞባ ዝርአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም ድሕንነትን ሓለዋትን እታ ሃገር አንጸላልዩ ዝፈጥሮ ሓደጋ ቀሊል ስለ ዝኾነ እዚ ንምቁጽጻር ኣፍ ደገ ባሕሪ ዝለዓለ ወሳንነት ኣለዎ። ኣብ ቁጠባውን ድሕንነትን ዝረኣዩ ጸገማት ንምፍታሕ ኢትዮጵያ ኣብ ዞባ ቀይሕ ባሕሪ ምስ ዝርከባ ሃገራት ተቐራሪባ እናሰርሐት ትርከብ። ጉዳይ ኣፍ ደገ ባሕሪ ኣካል ሃገራዊ ረብሓ ገይራ እናሰርሐት እትርከብ ኢትዮጵያ ምስ ካልኦት ሃገራት ዘለዋ ምትእስሳር አጠናኺራ ብምቕጻል ተረባሕነታ ከም እተረጋግጽ ይሕበር። የወደብ ጥያቄ የኢትዮጵያ ብሔራዊ ጥቅም ጉዳይ ሕቶ ወደብ ጉዳይ ብሔራዊ ረብሓ ኢትዮጵያ እዩ። እዚ ጉዳይ ብሰላማዊ መንገዲ ንቅድሚት ንኽስጉም ኢትዮጵያ ናይ ባዕላ አስተዋጽኦ ክተበርክት እያ። ብምትሕብባር እውን ክትሰርሕ እያ። ኢትዮጵያ ቀይ ባህር አይመለከታትም አያገባትም የሚሉ ከኢትዮጵያ ጋር ታሪካዊ ግጭት አለን ብለው የሚያስቡ ሃገራትም ስላሉ ኢትዮጵያ ኣብዚ ከባቢ ዘለዋ ወሰንቲ ቀይሕ ባሕሪ ሃገራት ምሁራትን ዲፕሎማስያኛታትን ኣብ ሓደ ኣኪባ ቀይሕ ባሕሪ ከም ኣጀንዳ ነፂራ ምምኻራን ባዕሉ ዓብዪ ሃገራዊ ረብሓ ዘለዎ መድረኽ እዩ። ኢትዮጵያ ኣብ ዞባ ቀይሕ ባሕሪ ዘለዋ ሃገራዊ ረብሓ ንምርግጋጽ ዝሕግዝ ብኢንስቲትዩት ጉዳይ ወጻኢ ዝተዳለወ ሳልሳይ ፎረም ጂኦፖለቲካ እቲ ዞባ ትኹረት ዝገበረ ምይጥ ምስላጡ ይዝከር። ኣብ ምክትታል ማዕድ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ ሕዚ ድማ ናብ ዜና ዕዳጋ ክንሰግር። ሚኒስቴር እቶት ዝዘርግሖ ዲጂታል ኣሰራርሓ ቅልጡፍ ግልጋሎት ይህብ ምህላው ከፈልቲ ግብሪ ገሊጾም። እቲ ግልጋሎት ገንዘብን ግዘን ካብ ምቁጣቡ ብዝሓለፈ ብልሹ ኣሰራርሓ ንምክልኻል ወሳኒ ግደ ከም ዘለዎ ተገሊጹ። ኤዶምያስ ንጉሴን ዘዋደደቶ ጸብጻብ ሙሉ ብርሃን ግርማይ ትካላት ዲጂታል ቴክኖሎጂ በመጠቀም ንሕብረተሰብ ቅልጡፍን ፍትሓዊ ግልጋሎት እናሃቡ ይርከቡ። ካብ መንጎዞም ትካላት ሚኒስተር እቶት ከም ኣብነት መልዓል ይከኣል እዩ። ኣብቲ ሚኒስተር ኣብ ዝርከብ ጨንፈር ምዕራብ ኣዲስ ኣበባ መራሒት ጉጅለ ምፍላጥ ኤሌክትሮኒክስ ታክስን ሓገዝን ክትትልን ዝኾና ወይዘሮ ሃይማኖት ደበላ ቦገነ ዓመታት ዘቁፀረ ስርዓት ኣሰራርሓ ብርክን ዝበሉ ከፈልቲ ግብሪ ረብሓ ከም ዝሃበ ገሊፀን እቲ ሚኒስተር ቤት ዕዩ ንሓደሽቲ ከፈልቲ ግብሪ ስልጠና ከም ዝህቡ እውን ኣረዲእን እየን። ኢፋይሊንግ እንደ ገቢዎች ሚኒስቴር የተጀመረው በ2005 ዓመተ ምህረት ሲሆን እንደዚህ ብራንችም በዛው ከመ ሚኒስተር እቶት ኢፋይሊንግ ኣብ 2005 ዓመተ ምህረት ጀሚሩ ከፈልቲ ግብሪ ናብ ሲስተም ቅድመ ምእታዎም ስልጠና ሂብናዮም ኢና። ስልጠና ኩሉ ግዜ ወሃቢዩ ክትትልን ሓገዝን ንኽረኽቡ ንገብር ኢና። ድሕሪዚ እቲ ኸፋለ ግብሪ ብዘለሉ ቦታ ኮይኑ ታክሱ ንኽፈልጥ ኢና ንገብር። ክሳብ ሕዚ ናብ ሲስተም ዝኣተው ከፈልቲ ግብሪ 13700 እዮም ዝኾኑ። قدم قبل زنبرة تأخذ أتوي نخفلت جبري متشو كم زي نبرة زلعلة أتن مراحت جلة بتكنولوجي استحجزت تأخذ أتوجنا نتوم تجلجلتي متشو خناتات كم زفت أرد إنيان. كذبة في بمانوال بميتك مساعد كيزات شون. قدم قبل بمانوال أبز تكمل أوان جزين جنزبن زيد اللي من قلتعني قات منيرو. إذا حزي أبرب حزو على سيستم جنا نزي من قلتع ملو بملو أتريف ويم. كفلت جبري 24 ساعات 365 معلتات أبزلولو بوتا خوينهم نزيق الجالوت مركبي خليهم أبزلولو بوتا مالت أبستفل علي علم كخونون يخليو جندمانة لينك بمتقام جبر مخفالي كاليو نتصر رحان فلم أول متقام بأكل متيوم زرخمنا يوم خفلت أتاون تجلجالوت نخفلت جبري تربحت كم زجبر أرد يوم كذي بفيت بمانوال نبر من سوقه قدم حزي بمانوالنا نفلت نيرنا حزقنا بسيستمينا بزلنا لبوتا خوينا نفلتنا زلنا كابزح من قلة تعترفنا إنا أونلاين مونو بينفتو لاني بأونلاين مخانو ربحو زيد اللي من قلة يغنسيو جزاوني عطبيو ازي نعاي تراين تيكونا نخلهم تكالات ربحو عبيو
እቲ ቴክኖሎጂ ገዘን ገንዘብን ተገልገልቲ ልዕሊ ምቁጣቡ ዝሕጋዊ ኣሰራርሓን ምክልኻሉን ከም ዝሕግዝ እተን መራሒት ጉጅለ ኣፍሊጠን እየን ለሙስና ተጋላጭነት ተቃላዕነት ግዕዝይናውን ይንክዩ ንምንታይ ካብ ሰብ ናጻ ስለ ዝኾነ ዘየድሉ ወፃእን የትርፍዩ ብኽነቱን ብተመሳሳሊ ትካላት ዲጂታል ቴክኖሎጂ ሃኒጾም ኣወሃባ አገልግሎቶም ንኸቀላጥፉን ንኸዘምኑ መንግስቲ ብርክት ዝበሉ ስራሕታት እናወገነ ይርከብ أموداتا زيناو زاي 242 መንገደኛታት አሳፊራ ዝነበረት አውሮፕላን ህንዲ ተሐምሽሻ 242 ሰባት አሳፊራ ናብ ለንደን ምብራር ዝነበረት አውሮፕላን ህንዲ ከም ዝተሐምሸሸት ተገሊጹ ቦይንግ 787 ዝብል መፍለይ ዘለዋታ አውሮፕላን ምዕራብ ህንዲ መዕርፎ ነፈርቲ አሕመድ አባድ ካብ መሬት ምስተልዓለት ምሕምሻሻ ቢቢሲ ጸብጺቡ በተሐደጋታ አውሮፕላን በሐዊ እንትትነድድ ዘርእዩ ምስልታት እናወጹ እንትኾኑ ክሳብ ሕዚ ብዛዕባ ዝበጽሐ ጉድኣት ብዝምልከት ዝወፀ ዝርዝር ሓበሬታ ዘይምህላው ተሓቢሩ ዜናው መሰናዶታትና ቀድሜ ምዘዛምና ቀንድቀነጥታትና ክነዝኻኽረኩም ቀዳማይ ሚኒስትር አብይ አሕመድ ምስ ተወከልቲ መምህራን ዘትዮም ኢትዮጵያ ብዙ ወገነቶ ሙጽኢታዊ ሪፎርም ብዝተፈጠረ ጥንኩር ርክብን ካብ ዓለም ለኸለ ገስቲ ገንዘብ ኣብ ታሪኽ እቲ ዝለዓለ ደገፍ በጀት ምርካባ ተገሊጹ ክልተ መንገደኛታት አሳፊራ ዝነበረት አውሮፕላን ህንዲ ከም ዝተሐምሸሸት ተገሊጹ كبرات تخطاتلتي نزعلت نواخم زحرنا يا مع زينا ايتوي تقرنيا زي كتكتاتل وصنحكم يمثل نيرون سلام كتالكم نمسجن جيتاتشو علوم بسم الله سو ما استوديو حبيبكم نيره ابب زلخمو مسترف مدلوات ايتوي تقرنيا سنه يجزلكم خلالكم تميتنا